مؤمنا مؤمنات كما يصنعوا أمين أملاخنا እግዚአብሔር ስሙ ተመስገነን استخبران يقول قعد ما نوزي نبي كريستيان عبي لدات እንቋ ጽሕና እስከ እግዚአብሔር عليل لكم مسكنوا أمسكنوا እግዚአብሔር اسمه أبلو እግዚአብሔር أملاخ بزعلات زي كمهرنان يو نحنا دما እግዚአብሔር تناغرني أنا باريخ دما يسمع لخينا كلنا لبونانا خفيتنا እግዚአብሔር بري نكفتلو እግዚአብሔር ሆና በህይወትና نخسرح ናቱ ቅዱስ ፍቃድ ይሁንልና بتزلنا جزين ساعتين أملاخنا እግዚአብሔር كمهرنان يو يهواري السرع معرف حدا وطر شومان تزلو هاي لقال حزنا كنما هارينا منفس قدوس مسورة دالكم حيلي كتقبليهم سكغلاتنا بحدا خوينا منفس قدوس مسورة دالكم حيلي كتقبليهم تلقالو እግዚአብሔር ተመስገነ ይሁን زقال زستناقرو قويتانا مدحانينا إيسوس كريستوسي مدحاني علم كريستوس كاب سمايات وريدو كاب دنقل ماريام توليدو أم مسكال سلدك سبات حاتيات تساقيلو سابنا اكزيابير بدمو مستعارقه أربعة معالتو دحرة تنسائي نكدسان هواريات سبسيوو كخير يلو أنا ناو بوي كخير يلو أنا مسكدكو ادخال أي مصنانعي كل خلكم يلو نسونا مجمر يا مصنانعي إيسوس كريستوس أو زمدرزين أتملالسنا هاللي لك مزامرتو يصنعهم نيرو تسفايهم نيرو أيزهم يلوم نيرو سلازي نسو مصنانعي وناي مؤمنان كله أنا مسكدكو دما بينهم كم دختامات أي قدفكم من يلو نقرقن اتو እግዚአብሔር አብ ተስፋ ዘሃውን ደቅ ሰባት ንሱ ናይ በሐቂ መንፈስ ናባሁም ክልእኹ ይልዎ ነገር ግን አነ መስከድኩየ ከይከድኩ አይሆንን ይልዎ ደቀ መዛሙርቱ አዝዮም ተጨንቆም ነይሩ ንሰለስተ ዓመት ዝኣክል ናመሃሮም ከመቦን ከመደን ኮይኑ ዘጸግዑ ኮይኑ ዘጽናንዑም ተስፋዞም ዝነበረ ሐዋርያት ኢየሱስ ክርስቶስ ከይድ የምስወሎም አዝዮም ሐዚኖም ነይሮም ተጨንቆም ነይሮም ተስፋ ቆሪጾም ነይሮም ናበይና ከይድ አበይ ገዲፍና ይኸይድ ኢሎም ነይሮም ኢየሱስ ክርስቶስ ግን በይንሁም አይገድፈኩም ይልዎ እስካብ ዓለም ፍጻሜ ምሳኹም ኮይኑ ዝምህረኩም ዘጽናንዐኩም ኃይል ዝወኩም ምስጢር ኩሉ ዝገልጸልኩም ብናተይ ፍቃድ ዘመላልሰኩም ንሱ ናይ በሐቅ መንፈስ ይሞ ክልእኸልኩም ይሉ ስለ መንፈስ ቅዱስ መልአክ ተናገሩም ነይሩ ስለዚህ ንሳቶሙን በዚህ ተጽናንዖም ነይሩ በይንና ከመይልና ክንከሎ ኢሎም ስለዝነበሩ መንፈስ ቅዱስ ናባኹም ምስ ወረደ ኃይሊ ክትቀበሉ ይቕሚልዎም መንፈስ ቅዱስ መን እዩ መጀመርያ ብዙሕ ጊዜ ንሕና እግዚአብሔር አብ ክንፈልጦ ንኽእልና እግዚአብሔር ወልድ እውን ብስጋ ተገሊጹ መድኃኔ ዓለም እናበልና ኢየሱስ ክርስቶስ እናበልና አማኑኤል እናበልና በዞም ናይ ስጋዌ ስሙ ደጋጊምና ናጸዋዕናዮ ተደጋጋሚ በትምህርቱ እውን ስለንሰምዖ ብዙሕ ጊዜ አይጠፍአናን ስለ መንፈስ ቅዱስ ግን በብዛሕትና ብዙሕ ዕውቀት የብልናን ስለዚህ መንፈስ ቅዱስ ማለት ካብ ሥላሴ ሓደ አካል እዩ ካብ ሥላሴ ምን እዩ ሓደ አካል እዩ ሥላሴ አብ ወልድ መንፈስ ቅዱስ ኢና ንብሎ
ሰለስቲኦም ሓደ እግዚአብሔር ሓደ አምላክ ሓደ ጎይታ እናበልና ንጽውዖም ካብዞም ሰለስቲኦም ናይ ሥላሴ አካል እቱ ናይ እግዚአብሔር መንፈስ ዝኾነ ናይ ሕይወት መንፈስ ዝኾነ መንፈስ ቅዱስ ንሱ እዩ ንሱ ምስ መጸ ኃይሊ ክትቀበሉ ኢኹም ኢልዎ ስለዚህ መንፈስ ቅዱስ ካብ ሥላሴ ሓደ አካል እዩ ሓደ ቅዱስ እዩ ንሱ እግዚአብሔር እዩ ብዝተፈለየ አካሉ እግዚአብሔር እዩ መንፈስ ቅዱስ ስለዚህ መንፈስ ቅዱስ እግዚአብሔር እዩ ካብ ሥላሴ አካል ሓደ ቅዱስ ሓደ አካል እዩ ምስ አብን ምስ ወልድን በእኩል ዝምለኽ እዩ ስልጣኑ ምስ አብና ምስ ወልድ ሓደ እዩ አይቀዳደሙን አይበላለጹን ስለዚህ መንፈስ ቅዱስ እግዚአብሔር እዩ አምላኽ እዩ ጎይታ እዩ ጌትነቶም ናይ አብን ናይ ወልድን ሓንቲ እያ አምላኽነቶም ናይ አብ ናይ ወልድ ናይ መንፈስ ቅዱስ ሓንቲ እያ መለኮቶም ከምኡ እግዚአብሔርነቶም ከምኡ ስለዚህ እግዚአብሔር አብ ንደቂ ሰባት ክልተ ነገር ስጦታ ሂቦም ነይሩ ሓደ ናይ መጀመርያ ትእንኮ ሓደ ወዱ እግዚአብሔር ወልድ በስጋ ተገሊጹ ዓለም ንኸድሕን ናውዛ ዓለም እዚ ንኣና ብስጦታ ሊኹና ስለዚህ ኣብ መስቀል ተሰቂሉ ንዘመናት ኣብ መንጎናን ኣብ መንጎ እግዚአብሔርን ዝነበረ ናይ ጽልኢ ግድግዳ ብደሙ ኣፍሪሱ ሰምና እግዚአብሔር ተዓሪቁ ናብ ናይ ቀደም መኖርያና መሊስና ኢየሱስ ክርስቶስ ኣብ 40 መዓልቱ ናብ ሰማይ ምስኣት ድማ መንፈስ ቅዱስ ድሕሪ 10 መዓልቲ ናውዛ ዓለም ዝድማ ብስጦታ እግዚአብሔር አብ ሊኹና ኣብ ክርስቶስ እምነት ንኽንጸንዕ ኣብ ክርስትና እምነት ጸኒዕና በክርስቶስ ፍቃድ ክንመላለስ እስካብ መወዳእታ በክርስቶስ ተዋህበና ጽድቅን ዘለዓለማዊ ሕይወትን ሒዝና እስካብ መወዳእታ ንኽንጸበ መንግሥቲ አምላክ ንኽንወርስ ናይ እግዚአብሔር መንፈስ ናባና ክመጽእ ነይሩ መንፈስ ቅዱስ ኣብ ብሉይ ኪዳን እውን ካብ መጀመርያ ዓለም ክፍጠር ተለ ስሩሕ ይሰርሕ ነይሩ ንፍጥረታት ኩሉ ሕይወት ይህብ ነይሩ ምስ አብን ምስ ወልድን ኮይኑ መንፈስ ቅዱስ ኣብ ብሉይ ኪዳን ደቂ ሰባት ካብ ኣምልኾ ጣዖት ናብ ኣምልኾ እግዚአብሔር ክመጹ ካብ ኃጢአት ናብ ጽድቅ ንኽመጹ መንገዲ እግዚአብሔር ንኽፈልጡ መማህራን ነቢያት ይልኸሎም ነይሩ መንፈስ ቅዱስ ምስኦም እናሓደረ ትንቢት የናገሮም ነይሩ ምስጢር የናገሮም ነይሩ ብዛዕባ ክርስቶስ ንወደፊት 5500 ዘመን ምስተፈጸመ መሲህ ክመጽእ እዩ እግዚአብሔር ወልድ ክግለጽ እዩ እናበለ በአፍ ነቢያት ይናገር ነይሩ ነን ቅዱስ ዳዊት ዘናገሮም ዝነበረ ጥበብ ዝዎም ዝነበረ ኃይል ዝዎም ዝነበረ መንፈስ ቅዱስ እዩ ስለዚህ መንፈስ ቅዱስ እውን ኣብ ብሉይ ኪዳን ኣብ መማህራን ኣብ ነቢያት ኣብ ካህናት እናሓደረ ንእግዚአብሔር ፍቃድ ክፍጽሙ ይገብሮም ነይሩ ንህዝቢ ንእግዚአብሔር ፍቃድ ክናገሩ ይገብሮም ነይሩ ትንቢቱ እውን የናገሮም ነይሩ እነ ሰሎሞን ጥበብ ዝሃቦም መንፈስ ቅዱስ እዩ እነ ዳዊት ክህነት ዝማሬ ኃይል ዝዎም ናይ ንግስና ስልጣን ዝሃቦም መንፈስ ቅዱስ እዩ ስለዚህ መንፈስ ቅዱስ ኣብ ብሉይ ኪዳን እውን ምስ ኣገልገልቲ ምስ ናይ እግዚአብሔር ሰባት ኮይኑ ይሰርሕ ነይሩ ክርስቶስ እውን ናብዚ ዓለም ምስ መጸ ዓለም ኣድሒኑ ሞት ኣሸኒፉ ምስ ተስአ ካብ ትንሣኤ መበል 40 ኢየሱስ ክርስቶስ ናብ ሰማይ ኣጽናኒዕዎም ኣጽናኝ መንፈስ ቅዱስ ከም ዝልእኸሎም ምስ ነገሮም ናብ ሰማይ ናብ እግዚአብሔር አብኡ ደዩ ዴማን አብኡ ተቐሚጡ ድሕሪ 10 መዓልቲ ድሕሪ ናይ ጎይታ ኣርገት ወይም ካብ ትንሣኤ መበል 50 መዓልቲ
مسأخلة حواريات إتهم كانوا 7 كلتن أرديد 36 قدسان أنستي دنجل مريم ون أما خلون غيرهم بحاجة لبي كوينهم الناس اللي ينهلوا مبل 5 معالتي دحر تنسائي منفس قدوس كم እግዚአብሔር فقاد مسيلهم ስለዚህ መድኃኔዓለም ክርስቶስ ኃይልዎም ነይሩ ቅድመ ምዕራጉ መንፈስ ቅዱስ ናባኹም ክመጽእ ኢሉ ምክንያቱ ያለ መንፈስ ቅዱስ አገልግሎት አይካልን በዘይ መንፈስ ቅዱስ ምስክርነት አይካልን ዜማ ዝማሬ አይካልን ስብከት አይካልን ለቤተ ክርስቲያን ሁሉ አገልግሎት በመንፈስ ቅዱስ ይዝከናወን መንፈስ ቅዱስ ይዝመርሖ ቤተ ክርስቲያን አገልገልቲ ምእመናን መንፈስ ቅዱስ ይዝመርሖ ሰብ ክርስቶስ አሚኑ ምስተጠመቀ መንፈስ ቅዱስ አው ይሐድር نحن ناي منفس قدوس بيت مقدسنا عندنا قرنطوس معراف 3 قدر 16 رأيو قدماي قرنطوس معراف 3 فقد 16 تريو تلهم نسخاتكم يمل قدوس باولوس نمأمنا أنا نخلاتنا نكزيابير بيت مقدس يقوم يبلنا ناي من بيت مقدس يقوم يلنا نكزيابير بيت مقدس يقوم يلنا منفس قدوس عباهم زحدري لنا كلاتنا مؤمنان بسم كريستوس آميننا زتطمقنا سلازخونا منفس قدوس آبانا له منفس قدوس ناي كريستوس زخونت بيت كريستيان نابعا يورد من دا يمصتلنا حيل نخباي بحيل منفس قدوس ياتزمر بحيل منفس قدوس ياتسبخ بحيل منفس قدوس بطبب منفس قدوس اسو مستير بزغلصلا اسو ጸጋ بزهابا بيت كريستيان دقا يገልግሉዋ ማለት እዩ ስለዚህ ያለ መንፈስ ቅዱስ ቅዳሴ አይካል ያለ መንፈስ ቅዱስ ማህሌት አይካል ያለ መንፈስ ቅዱስ ዝማሬ አይካል ያለ መንፈስ ቅዱስ ትምህርት ስብከት አይካል ያለ መንፈስ ቅዱስ ጾም ጸሎት አይካል ሁሉ አገልግሎት በመንፈስ ቅዱስ መራህን በመንፈስ ቅዱስ ተቃኔ ክብር ምስጋና ለአምላክና ይሁን እግዚአብሔር ስቁይሉ ሃይማኖት ጥራህ ያበናን كنمسكنو تخوينا بدن بدميغنا علنا غلنا እግዚአብሔር نمسكنو መድኃኔዓለም ክርስቶስ ክርስትና ከመሰረታተለ ስቁይሉ በባዶ ትእዛዛቱ ስርዓቱ ሕጉ ይው ፈጽሙዎ አይበለናን ነዚህ ሁሉ እንፈጽመሉ ጸጋ ግን በመንፈስ ቅዱስ ገይሩ ይሁንና ስለዚህ ትእዛዛቱ ስርዓቱ ሕጉ نقول حلولو ጸጋውን እግዚአብሔር ይውና ስለዚህ ካብ እግዚአብሔር ሰልዓለን ጸውም ካብ እግዚአብሔር ሰልዓለን መስግነው ካብ እግዚአብሔር ሰልዓለን ምልኾን እግዚአብሔር መንፈስ ቅዱስ ለዘሐገዘና ይሄው ዓለም ገዲፍና ለዓለም ደስታ ገዚፍና ለዓለም መስቱ ጨፈሩ ሁሉ ነገር ገዲፍና አውዚ ተቀምጥና ዘለና ብናይ መን ኃይሊ መንፈስ ቅዱስ ይሐግዘና ክብር ምስጋና ንሱም ይሁን ሁሉ ለጋውሩ መንፈስ ቅዱስ ይመና ስለዚህ መንፈስ ቅዱስ ለቤተ ክርስቲያን መራሒ እዩ አፑሊ ኪዳን ለእግዚአብሔር ሰባ ዝመርሖም ዝነበረ ንሱ ከም ዝኾነ ሐዲስ ኪዳኑን ያለ መንፈስ ቅዱስ አገልግሎት አይካአልንሞ መንፈስ ቅዱስ ከይወረደልኩም ኃይሊ ካብ ሰማይ ሰማያዊ ዕውቀት ሰማያዊ ጥበብ ሰማያዊ ሁሉ ጸጋ ከይተቀበልኩም አገልግሎት ከይትጀምሩ ይሉ ናዋሪያት አዘዙ ነገር ግን መንፈስ ቅዱስ ምስወረደልኩም ግን ጸጋ ኃይሊ ናይ ጥበብ ኃይሊ ወንጌል ላይ ምንጋር ኃይሊ ናይ ምስባህ ኃይሊ ተአምራት ናይ ምግባር ኃይሊ ናይ ምፍዋስ ኃይሊ ናይ ዝማሬ ኃይሊ ጥበብን ሁሉ ኩዋሃበኩም ይልና በዚህ ዝተዋሃበኩም ጸጋ እግዚአብሔር ከተመስገነው ይሁን ይሉ ቤተ ክርስቲያን ክትመርሑዋ ይሁን ምእመናን ክትሕልውዎ ይሁን ይሉ ስለዚህ ሐዋርያት ድማ እሺ ኢሎም አፍተና መጀመሪያ ጽርሐ አርያም ትባሃል ቤተ ክርስቲያን ናይ ማርቆስ አደዝ ነበረት ማርያም አብገዛአ በሓደ ኮይኖም ድንግል ማርያም ከምታወት አማኸሎም ገይሮም ሚትዕስራን ቤተሰብ በቅዱስ ጴጥሮስ ተመራህ حبيرهم بحادة لبي يصلي نيرهم يبن
بمنتاي لبي يصلي نيرهم بحدا لبي خوينهم يصلي نيرهم سلازي مبل 50 معالتي يا هواري اسرا معراف كل تريوت لهم يا هواري اسرا معراف كل كافقد حدا جميرو كتنبوت لهم بحدا لبي خوينهم 120 بيتسب الناس اللي نهالو بلسانات حوي زمسل بعبين بأول نفاس دنجت منفس قدوس مسوي بالكبر مسكانا نسوم يهون سبحان كخبرو تأكي ومنيرهم زبعان زين تايو بقالب أن بتبراكليتوس بقال 50 مالتيو بقالب أن تقوستيولو زبعان زي انتهى ايو كنولو تلنا أبوي كيدان زداقم معراف 10 شديشته وريد زداقم معراف 10 شديشته كاف فقدة شعاته كسكاب 10 تغطري وطلهم أوريد زداقم اكزيابير أملاك بموسي أمكانينت نسرائيلاويان نجيرو ومنيرو فاسيكا أبزا خبركم الله معالتي بدحر فاسيكا إلوهم بدحر فاسيكا شوعات تسومون تسبيهم شوعات تسومون مستودع بقالة براكليتوس وين بقالة 50 أخبريهم إلوهم من اكزيابير إسرائيلاويان فاسيكا يخبريهم بقالة 50 يخبريهم فاسيكا مالت إسرائيلاويان كاب كبسي بارنت كوصت اللو اكزيابير أملاخنا مجمّر يا بعال ناي نسألنتهم بعال تازوص الله وازيما بعال تخونكم نزل عالم نولد ولد بعال فاسيكا تخونكم إلوهم نزع موسى مالتي ناي نسألنت بعال زخونة اللهم يا كاب آجميركم كاب بعال 50 شوعات تسومون دحل وزيركم شوعات تسومون مالت 4 شعات معالتي مالتي بعنا تبعال 50 حنت معالت دمروا الله 50 معالت مالتي أما بل 50 معالتي دحر فاسيكا إلوهم اكزيابير زروهم ناي مترفري زفرهم وخلو إلوهم اتسبسوا له معالتي ناب قوتراهم التأتي له معالتي أكدميون التبارو له معالتي نسو بقال براكليتوس بقال 50 يكون آخر ويلهم كبر مسكانا نسوم يهون سلازي إسرائيلاويان زمنات دخم له فريقهم حرشهم ناي وين حرشا ناي أغل حرشا كله عاصيدهم فريقهم ناب قوترا زأتيلو فريقهم ناب اكزيابير زقرولو زبلعلو معالتي بقال 50 تبيلي صوا زيون ناي حديث كيدان اتو قدسان حواريات صبي وزنبرو 7 كلتن حديث صبي وزنبرو كلهم كريستيان زصبي وناي منفس قدوس فريز هنا حيل منفس قدوس تمام منفس قدوس زصبي وزنبرو بقال فاسيكا ኢየሱስ ክርስቶስ ትንሣኤን አዘረጋገጸና ስሩሑ ዝፈጸመሉ መበል 50 መዓልቲ ፍሬ መንፈስ ቅዱስ ረኸበሉ በዓል እዩ ስለዚ አይሁድ በዓለ ፋሲካና በዓለ 50 ወይም በዓለ ጰራቅሊጦስ ኣብ ዝተፈላለዩ ሃገር ኮይኖም ኣየኽብርዎን እዮም በዓለ ፋሲካን በዓለ 50 زخبرون أب يروساليم زلا بيت مقدس ترحيا سلزي أب استفلالي هاجر أيهود كنوري خولي أب استفلالي محبر بسرحي هون بنقدي هون بنرو هم عالم تبتينهم أيهودي نوريهم نجركن فاسيكات خوينكن بقال 50 خوينكن نبعدهم فاسيكا خوري مصمو شوعات تسومن تصبيهم دما بقال 50 أخبيرهم للناب عدهم يخدو سلزي بقال فاسيكان بقال 50 كخبرو كاب استفلالي أيهود متيهم نيرهم استفلالي قوانقوا يناقر نيرهم بزا بقال 50 زيئة منفس قدسون كاب سماي بلسانات حوي مسالي خوينو 120 بيتسب زنبرو الله بحايل يندعو لنفاس كوينو سلز ورده أبحد حد زلوا كلهم كاب هواريات جميرهم كلهم منفس قدس وريد اللهم يبن بدحيو منفس قدس بزهاهم سجا كلهم قوانقوا بلسانات قوانقوا من نجار جميرهم
نتوم 12 حواريات منو قانقوا حنت قانقوا نيراتهم 71 قانقوا قليصلو منو ناي عالم قانقوا قليصلو نتوم 12 حواريات ነገር ግን 71 ናርዲትና 36 ቅዱሳን አንስት ግን ካብ 15 ንታሕቲ ዘይወርድ ካብ 20 ዘይበልጽ ቋንቋ ገሊጽሎም ይውላ ቦታ ስለዚህ ኩላቶም ብዝተፈላለየ ቋንቋ ክናገሩ ጀሚሩ ንገሊኦም ናይ ተአምራት ጸጋ ናይ ፈውስ ጸጋ ናይ ትንቢት ጸጋ ናይ ምስትማር ጸጋ ይው ናይ አገልግሎት ጸጋ ይው ናይ መምካር ጸጋ ይው ነዞም ኩሎም እዚኣቶም በታዕለት ሳገና 3 ሰዓት እናሃለና ይንጎዩ መንፈስ ቅዱስ ወሪድሎ ሽዑ መንፈስ ቅዱስ መስወረደሎ ወዲያውን ዓለም ኩሉ ካብ ዝተፈላልየ ዓለም ናይ አይሁድ በዓለ 50 በዓለ ጰራቅሊጦስ ከኽብር ተሰብሲቡ ኣብ ኢየሩሳሌም ስለዝነበሩ እዞም ሐዋርያት እዚኣቶም ናፍቲ ህዝቢ ተሰብሲብዎ ዝነበረ ወሪዶም ወዲያውን ከይዶም በሁሉ ቋንቋ ዓለም ኩሉ ብዝተፈላለየ ቋንቋ ይሰምዕ ስለዝነበረ እዞም ክርስቲያን እዚኣቶም በብቋንቋኦም ብዛዕባ ናይ ክርስቶስ ወንጌል ናይ ምድሓን ቃል ክነግርዎም ጀሚሮም የምስራች ክነግርዎም ጀሚሮም መሲሕ ክርስቶስ ካብ ሰማያ ሰማያት ወሪዱ እዩ ዓለም አድሒኑ እዩ ይኸው 50ኛ መዓልቱ እዩ እዚ ካብ ዝተስእ ካብ ዝኣርግ 10 መዓልቱ እዩ እናበሉ ብኡ ተኣሚንኩም ናይ ዘላለም ህይወት ክህልየኩም እዩ እናበሉ እናመስከሩን ነይሮም ኩሎም ካብ ዝተፈላለየ ዓለም ዝመፁ አይሁድን ካልኦት አሕዛብን ናብ ዓለም ተሰብሲቦም ናብ ኢየሩሳሌም መፅኦም ዝነበሩ በብቋንቋኦም ክሰምዑ ተለው ተደኒቖም እንዴ ኢሎም እዞም ሰባት እዚኣቶም ገሊላውያን ዘይኮኑን እዮም ከመይ ገይሮም ደኣ በብቋንቋና ናይ እግዚአብሔር ቃል ይምህሩና ኣለው ኢሎም እዞም ሐዋርያት እዚኣቶም በሓንቲ ቋንቋ ክናገሩ ተለው ሕድሕድ ዝነበረ ኣብኡ ዘድምፆም ድማ በብቋንቋ ይርድኦ ነይሩ ወንጌል እግዚአብሔር ኩሉ ይኽእል ይመመና ኣይኽእልን እዚ ኩሉ ናይ ሰብ ጥበብ ኣይኮነን ናይ መን ጥበብ እዩ ናይ መንፈስ ቅዱስ ጥበብ እዩ መንፈስ ቅዱስ ተዘይወሪድሎም ነይሩ ሐዋርያት አገልግሎት ከትጀምሩ ይልዎም ነይሩ ስለዚህ ናይ ቤተ ክርስቲያን ናይ አገልግሎት ሞገስ መንፈስ ቅዱስ እዩ እውቀት አንስ እዩ ጥበብ አንስ እዩ ዝማሬ አንስ እዩ ያለ መንፈስ ቅዱስ ሓደ ሰብ ክዝምር የተበለ ክሰብኽ የተበለ ከገልግል የተበለ ከንቱ ጩኸት ይመመና መንፈስ ቅዱስ ክወርደና ይግብኦ እዩ መንፈስ ቅዱስ ተዘይሓጊዝና ኮይና በአገልግሎትና ደካማታት ኢና ንኸውን ስለዚህ ብርታት ዝኾነና ዓቕሚ ዝኾነና ምስጢር ዝኾነና ናይ አገልግሎትና ሁሉ ጌጥ ዝኾን ሽልማት ዝኾነ መንፈስ ቅዱስ እዩ ስለዚህ ንቅዱሳን ሐዋርያት ነቶም ካልኦት መንፈስ ቅዱስ ስለዝወረደሎም በየቋንቋኦም ክሰብክዎም ጀሚሮም ስለዚህ ኣብኡ ዝነበሩ ዝስበኹ ዝነበሩ ሰባት ከመይ ኢሎም እዮም ገሊላውያን ዘይኮኑን እዮም ገሊላውያን ማለት እንታይ ማለት እዩ ኣብ ገሊላ ዝተወለዱ እዮም ስለዚህ ኣብ ገሊላ ዝተወለዱ ገሊላውያን እንኳን ናይ ካሊእ ዓለም ቋንቋ ኣጽርዮም ክናገሩ ናይ ባዕሎም ሓንቲ ቋንቋ ዕብራይስጥ እንኳ ኣጽርዮም ክናገሩ ኣቀላጢፎም ክናገሩ ኣይኽእሉን ማለት እዮም ታዲያ ናይ ባዕሎም ቋንቋ ክናገሩ ዘይኽእሉ ከመይ ኢሎም ብዝተፈላለየ ዓለም ኣብ ዓረብ ዝነብር ዝነበረ ብዓረብ ቋንቋ ይምህርዎ ኣለው ኣብ እንግሊዝ ዝነብር ዝነበረ በእንግሊዝ ቋንቋ ይምህርዎ ኣለው ኣብ ዝተፈላለዩ ኣውሮፓ ዓለም ዝነብር ዝነበረ ኣብ ኩሉ ዝነብር አይሁዳዊ ተሰብሲቡ ዝነበረ በብቋንቋ ወንጌል ሰቢኾምዎ ታይዚ ኢሎም በጣም ደንጊዞም ታይዚ እዞም ሰባት ከም ንፈልጦም ዘይተምሃሩ ሰባት እዮም ካብ ገሊላ መንደር ዝተረኸቡ እዮም ኣነጋገሮም ይገልጹ እዮም ግን ዝጥበብ እዚ ካበይ መፅኡ ዝቋንቋ እዚ ካበይ መፅኡ መን ምስጢር ገሊጹሎም ኣረ ኢሎም ደንጊዞም ገሊኦም ግን እንታይ ኢሎም እቶም ክፉኣት ግን ንኢየሱስ ክርስቶስ ንሞት ኣሕሊፎም ዝሃብዎ እቶም ክፉኣት ግን እንታይ ኢሎም ግደፍዎም እዚኣቶም ኢሎም እዚኣቶም እኮ ጉዕሽ ወይኒ ሰትዮም እዮም ግና ብንጉ ሃተፍተህ ዘሎ ስኺሮም ኢሎም እቶም ክፉኣት ማለት እዩ
ጉዕሽ ወይን ሰትዮም እዮም ሰኺሮም ሃተፍተፍ ዝብልለው ኣይትስምዕዎም ኢሎሞ ቅዱስ ጴጥሮስ ብድግ ኢሉ አቱም ሰብ ይሁዳና ሰብ ኢየሩሳሌም በደንብ ጌርኩም አድምጽን ኢሉ በባዕድኩም ኣይትቀልዱ ኢሉ እዚ ናይ ህይወት ጉዳይ ኢሉ ብዙሕ ሰብ እኮ እውነትና ተነግሮ የላግጽ ብዙሕ ጊዜ እና ፈለጦ የላግጽ ይኸልድ እዚ ናይ ህይወት ቀልዲ እዩ በተለይ መንፈሳዊ ህይወት ቀልዲ ጌጋዩ ስለዚህ እዚኣቶም ጉዕሽ ወይን ሰትዮም እዮም ሰኺሮም ዘህትፉለው ኢሎሞ ቅዱስ ጴጥሮስ ግን ንስኻትኩም ከም ትግምትዎ ጉዕሽ ወይን ሰትዮም ኣይኮነ ዘህተፍትፉለው ኢልዎ እንዴ ጉዕሽ ወይን ሰትየ ሰብ እኮ መልሓሱ ይተሓዝ እዩ ዝኸረሰብ እኮ መንጋሪ ኣውየ እዩ ብመልሓሱ ወይ ይሕዘዩ ኮልተፍተፍ እኮ ይዝ ከመይ ኢሉ ዓፅር ይኽናገር ይኽእል ምናልባት ደፋር ክኸውን ይኽእል እዩ ግን አንደበቱ ግን ይሕዘዩ አንደበቱ ዝነበረ መልሓስ የኮላትፎይ ስለዚህ ቅዱስ ጴጥሮስ ተሲው ንስኻትኩም ከም ትብልዎ ኣይኮነን ኢልዎ የግዳስ በደንብ ጌርኩም አዳምጹ ገና 3 ሰዓት እኮ እዩ ካብ ንጎ 3 ሰዓት እዩ ከመይ ኢሎም እዚኣቶም ሰኺሮም ክናገሩ ዝተፈላለዩ ቋንቋ ይኽእል ኢልዎ ነገር ግን እግዚአብሔር በነቢይ ኢዩኤል በትንቢቱ ትንቢተ ኢዩኤል ምዕራፍ 2 ፍቅዲ 28 ክትሪእዎ ተለኹም ነቢይ ኢዩኤል አቀዲሙ ከምዚ ኢልዎም ነይሩ እግዚአብሔር ኣብ መጨረሻ ዘመን ኢሉ እግዚአብሔር መንፈስ ቅዱስ በአብ ነቢዩ ኢዩኤል አቀዲሙ ተናጊር ነይሩ እዩ ኩሎም አይሁዳውያን እስራኤላውያን ካህናቱ መምህራኑ ናይ ነቢይ ኢዩኤል መጽሐፍ ኣብ ኢዶም እዩ ዘሎ ትንቢቱ ኩሉ ጊዜ ይናገርዎ እዮም መወዳእታ ዘመን ኢሉ 5500 ዘመን እግዚአብሔር ንዓዳም ዝሃቦ ተስፋ ምስ ተፈጸመ እግዚአብሔር አብ መንፈሳዊ ኩሉ ሰባት ከውርድ ኣብ ደቂ ሰባት ማለት እዩ በክርስቶስ አሚኖም ክርስቲያን ዝኾኑ ውሉድ እግዚአብሔር ዝረኸቡ በመንፈስ ቅዱስ ዝተሃተሙ ደቂ እግዚአብሔር ዝኾኑ መንፈሳዊ ከውርድ ኢሉ እግዚአብሔር አወዳቶም ይኹን አዋልዶም ይኹኑ ሽማግለታቶም ይኹኑ ኩሎም መንፈሳዊ ከውርድ ኢሉ እግዚአብሔር ሽዑ ኢሉ በቋንቋ ክናገሩ እዮም ኢሉ በምንታይ ክናገሩ እዮም በቋንቋ ክናገሩ ትንቢተ ኢዩኤል ምዕራፍ 2 ፍቅዲ 28 እዚያ ቀዲሙ ዝተነገረ እዩ ናይ መንፈስ ቅዱስ ሙራድ እምበር እግዚአብሔር ከይተናገረ ኣይፈጽምን ተተናገሩ ድማ አፍታ ዝተናገረ ቃልን ሰዓትን ጊዜ ይፈጽም እዩ እግዚአብሔር ሐሰት ይናገር ዘንድ ሰብ ኣይኮነን ይብል በለዓም ኦሪት ዘኍልቍ ምዕራፍ 23 ክትሪእዎ ተለኹም በለዓም እግዚአብሔር ሰብ ኣይኮነን ሐሰት ዝናገር ኢሉ ዘይገብሮ ክገብር ኢሉ እግዚአብሔር ኣይናገርን ወደይ ክልኽ ኢሉ መንፈሳይ ከውርድ ኢሉ እግዚአብሔር አፍታ ዝቆፀራ ሰዓትን ጊዜን ዘመኑ ምስተወደአ 5500 ዘመን ምስተፈጸመ ክርስቶስ ቤተ ክርስቲያን ናይ እግዚአብሔር ምስገበራ ምስ እግዚአብሔር ምስዓረቃ ሰብና ክብሩ ምስመለሶ በአብ ቀኝ ምስተቀመጠ መበል 50 መንፈስ ቅዱስ ወሪዱ ቤተ ክርስቲያን እንደገና ወሊድዋ ሐዲስዋ ፈራሓት ዝነበሩ ደፋራት ገይርዎም ንምስክር አንደበተ ርቱዕ ዘይነበሩ ኮልታፋታት ዝነበሩ አንደበተ ገይርዎም ሓፋራት ዝነበሩ ደፋራት ገይርዎም መንፈስ ቅዱስ ይቀይር እዩ እነ ጴጥሮስ ክትሪእዎም ተለኹም ምስ መሲሕ ክርስቶስ ነርካ ኢኻ ክበሃል ተለ ኣይፈልጦን እየ ኢሉ ምሒሉ ነይሩ ርእዩ ኣይፈልጥን ኢሉ 3 ጊዜ ክሒድዎ ነይሩ ኣብ ሰዓት መንፈስ ቅዱስ ስለዘይነበሩ ያለ መንፈስ ቅዱስ ክርስቲያን ደካማ እዩ ምእመናን ኣነ ይኹን ካልኦት ኣብዚ ወፂና ንምስክር ዘለና ንዝምር ዘለና ኩላትና መንፈስ ቅዱስ ስለዝሓገዘና እዩ ሰብ በባዕሉ ደካማ እዩ ምእመናን ሰብ በባዕሉ ደካማ እዩ ምንም ነገር የውሉን ናትና ንብሎ ነገር የብልናን እግዚአብሔር መንፈስ ቅዱስ ጥበብ ስለዛበና እዩ እውቀቱ ናይ መንፈስ ቅዱስ እዩ ጸጉኡ ናይ መንፈስ ቅዱስ እዩ ድፍረቱ ናይ መንፈስ ቅዱስ እዩ ምስክርነቱ ናይ መንፈስ ቅዱስ እዩ ስለዚህ እቶም 120 ቤተሰብ መንፈስ ቅዱስ መጺው እንደገና ቀይሩዎም ለውጡዎም ስለዚህ ቤተ ክርስቲያን በዚህ ዕለት እዚ እንደገና ተወሊዳ
ክብር ምስጋና ንስሙ ይሁን እግዚአብሔር እስከ መስግንዎ እግዚአብሔር ቤተክርስቲያን ዝተወለደት ሁሉ መዓልቲ እዩ ቤተክርስቲያን ዝተወለደት ሁሉ ቤተክርስቲያን ልደት እዩ ሄይላ አገልግሎታ ዝጀመረት እዩ ምክንያቱ መንፈስ ቅዱስ ከወረደልኩም አገልግሎት ከትጀምሩ ይሉ መንፈስ ቅዱስ ምስወረደልኩም ኃይል ምስተቀበልኩም ግን ጥበብ ምስተቀበልኩም ግን አገልግሎትኩም ጀምሩ ይሉ ቤተክርስቲያን መንፈስ ቅዱስ ወሪዱ እንደገና ምስለወጣ ጥበብ ምሳባ ኃይል ምሳባ ከም መንፈስ ቅዱስ ዝተልዓለ ሄይሎም አገልግሎቶም ጀምሮም ሐዋርያ ስለዚህ ምእመናን ቅድመ አገልግሎት ምጅማርና من كوردن لا يقبو من كوردن لا يقبو منفس قدوس طبب هابني كنول لنا حيل هابني كنول لنا كل نجر ناي بيت كريستيان سرعتون أجلجلتون منفس قدوس عقمه وين النايزنا زس أوم بعلي بيني بعان بعاي بني بعلي عقمي يسوم ما يبل ناي منفس قدوس حيلنا طبابي رومي معرف شمون تغطريوة اللهم بدخامنا كله زحكزنا منفس قدوس يبل نتوم كدوسان زحكزهم كمينا كواخا من نصلي عين فلتننا تخكلنيا صلوت እግዚአብሔር ዘፈቀደው ጸሎት አብቀድሚው ባዘብሎ መስዋዕትና አንቀርብ አገልግሎቱም ዝሰመረን ኸውን ናይ ድኻምና ሁሉ ብርታት ኸውን መንፈስ ቅዱስ እዩ ስለዚህ ኣብ ድኻምና ሁሉ ዝሕግዘና መን እዩ መንፈስ ቅዱስ እዩ ንዘማሪ ጥበብ ዝወመን እዩ ንገጣሚ ጥበብ ዝወመን እዩ ንሰሎሞን አንደኛ ነገሥት ቀዳማይ መጽሐፈ ነገሥት ምዕራፍ 3 ረእይዎ ጥበብ ንሰሎሞን ዝሃቦ መንፈስ ቅዱስ እዩ ቀዳማይ ቆሮንቶስ ምዕራፍ 12 ረእይዎ ቀዳማይ ቆሮንቶስ ምዕራፍ 12 እውን ጸጋታት ዝተፈላለየ እዮም ይብሎ ናይዚ ሁሉ ጸጋ ግን በዓል ዋና መንፈስ ቅዱስ ይብሎ ናይ ቤተ ክርስቲያን ጸጋ ብዙሕ እዩ ናይ ዝማሬ ጸጋ ዘለዎ ሰብ ኣሎ ናይ ያሬድ ጸጋ ዘለዎ ናይ ቅዳሴ ጸጋ ዘለዎ አሎ ብዙ ነገር አሎ ናይ ቤተ ክርስቲያን አገልግሎታ መጻሕፍት ናይ ምትርጓም ጥበብ ናይ ምግላስ ትንቢት ናይ ምንጋር ተአምር ናይ ምግባር ናይ ፍዋስ ናይ ምምካር ናይ መምሃር እዚ ሁሉ ጥበብ ዝሃዘ መንፈስ ቅዱስ እዩ መዝሙር 50 ቅዱስ ዳዊት መንፈስካ ኻባይ አይተርሐቀለይ ይብል ታይካ ኻባይ አይተርሐቀለይ መንፈስካ ኻባይ አይተርሐቀለይ ይሉ ቅዱስ ዳዊት ምክንያቱ ያለ መንፈስ ቅዱስ ሰብ ደካማ ይመመና ለማ አንቲ አለኹና በለ ጽባሕ ወድቕ ይብል ዝቆመ ዝመሰሎ ከይወድቕ ይጠንቀቕ ኢሉ ቅዱስ ጳውሎስ ምክንያቱ ከይምካሕ በባዕለ ይቆይምህ ኣብዚ ጉባኤ እዚ ክርከብ ዝገበረና ንአን እግዚአብሔር ክነምልኾ በስርዓቱ በትእዛዙ ሁሉ ክንከይድ ፍቃድ አምላኽ ፈሊጥና ንክንከይድ ዝገበረና መንፈስ ቅዱስ እዩ ስለዚህ ኩሉ ጊዜ መንፈስ ቅዱስ አቅም ሆነኒ ይበሉ ጥበብ ኩነኒ ይበሉ አንደበት ኩነኒ ይበሉ ሞገስ ኩነኒ ይበሉ ፍቃድ አምላኽ ከአፍልጠኒ ይበሉ ልቦና ያስተኻኽለለይ አቅንዐለይ ይበሉ እውቀት ኩነኒ ይበሉ መንገድ ክርስቶስ ንኽፈልጥ ግበረኒ ይበሉ ኣብ ሃይማኖተይ ጸኒዐ ንኽገብር ግበረኒ ይበሉ እዚ ሁሉ ዝገብር መንፈስ ቅዱስ ስለዝኾነ እዩ ስለዚህ ቅዱስ ጴጥሮስ ታይልዎም እዚ ናይ መንፈስ ቅዱስ ፍሬ ይልዎም ተፈጺሙ ብነቢይ ኢኤል ዝተነገረ ይልዎም ስለዚህ ቋንቋታት ዝተገለጸሎም በብቋንቋሁም ስብከቱ ትምህርቱ ንእግዚአብሔር ናይ ምድሓን ስራሕ ንኽሰምዑ ይኹም ይልዎም እዚ ሁሉ ምስ ገሰጾም መወዳእታ ጴጥሮስ ጽኒሎም ይሰምዕዎ ነይሮም ተገሪሞም ይሰምዕዎ ነይሮም እዚ ሁሉ ህዝቢ ሽዑ ጴጥሮስ ኣብ መወዳእታ ታይልዎም ካብዞም ኩፉኣት ሰባት ካብዞም ጠማማታት ጸሐፍቲ ፈሪሳውያን ንእግዚአብሔር መንገዲ ዘጣመሙ ካብዚኣቶም ተፈልዩ ይመኽረኩም ኣለኹ ይልዎም ይመኽረኩም ኣለኹ ኣብዚኦም ተፈልዩ ይልዎም እግዚአብሔር ኣድምፅዎ ይልዎም ካብ ንዚኦም ክተድምፅዎም እግዚአብሔር ምድማር ሸኩም ይልዎም አይዞኹም ይልዎም ሽዑ ናብ ኢየሱስ ክርስቶስ ከሰማያ ሰማያት ወሪዱ ካብ ድንግል ማርያም ተወሊዱ መሲህ ክርስቶስ ዓለም ከም ዘድሓነ
ድሕሪ ትንሣኤውን መበል 50 መዓልቲ ምዃኑ መንፈስ ቅዱስ ናብ ቤተ ክርስቲያን ከም ዝወረደላ ነጊርዎ ይኸው ዝኩሉ እውን መንፈስ ቅዱስ ናባና ከም ዝወረደ ይኸው ንስኻትኩምን ብክርስቶስ አሚንኩም ንስሐ ተኣቲኹም ተተጠሚቕኩም ብስሙ መንፈስ ቅዱስ ናባኹም እውን ክወርደልኩም ኢልዎም ያው ኩልዎም ኢልዎም እዚ ኩሉ ምስ መሃረ ጴጥሮስ በጣም ልቦም ተነኺኦም ይብል ታዮም ተነኺኦም ልቦም ተነኺኦም ይብል ብድሕሪኡ እንታይ ኢሎምዎም ኣሕዋትና ኢሎምዎም ንነ ጴጥሮስ ኩሉ ህዝቢ ኣሕዋትና ኢሎምዎም ንኽንድሕን ስታይ ክንገብር ኣለና ኢሎም እስካብ እዚ ብዘይ ምፍላጥና ምስ ኣይሁድ መኺርና መሲህ መድሓኒና ክርስቶስ ንዓና ኸድሕነና ኢሉ ዝመፀ ብዘይ ምፍላጥና ንሞት ሕሊፍና ሂብና ኢና እንታይ ክንገብር ንኽእል እንደሊ ኢሎም ሰብ ናብ ልቡ ተዘይተመሊሱ ፍቓድ ኣምላክ ክፈጽም ኣይኽእልን ንስሓ ከኣቲ ኣይኽእልን እዩ ናብ ልቡ ክምለስ ኣለዎ ሉቃስ ምዕራፍ 15 ዝጠፍአ ውልድ እኮ ናብ ልቡ ተመሊሱ እዩ ዝበለ ሽዑ እዩ ንስሓ ዝኣተ ሰብ ልቦም ነኺእዎም ናይ ቅዱስ ጴጥሮስ ስብከት ጴጥሮስ ንምንታይ እዩ ልቦም ነኺእዎም ተይልኩም መንፈስ ቅዱስ ምስኡ ስለ ዝነበረ እዩ እሱ እዩ ዝሓገዞም አንደኛ ቆሮንቶስ ምዕራፍ 3 ክትሪእዎ ተለኹም አንደኛ ቆሮንቶስ ክትሪእዎ ተለኹም ካብ ምዕራፍ 1 አንደኛ ቆሮንቶስ ክትሪእዎ ተለኹም ናይ ቆሮንቶስ ምእመናን ተፈላለዮም ነይሮም ኣነ ናይ ጳውሎስ እየ ኣነ ናይ ኬፋ እየ ኣነ ናይ ኣጵሎስ እየ ኣነ ናይ ክርስቶስ እየ ኢሎም ኣብ 4 ተኸፋፊሎም ነይሮም ቅዱስ ጳውሎስ መሲሁ ኣነ ተሰቒለልኩም ድየ ኢልዎ ኣጵሎስ ተሰቒሉ ድየ ኢልዎ ኬፋ ከንታይ ገይሩልኩም ኢልዎ ንምንታይ ዝኹሉ ኣብ ሓንቲ ቤተ ክርስቲያን ብሓንቲ መንፈስ ቅዱስ ትምርሑ ተኸፋፊልኩም ኢልዎ ንምንታይ ኢልዎም ስጋውያን ስለ ዝኾንኩም ኢልዎ ንመንፈስ ቅዱስ ቦታ ስለ ዘይውልኩም ኢልዎ ብመንፈስ ቅዱስ ስለ ዘይተመራሕኩም ኢኹም ኢልዎ ስለዚ ኢልዎ እዚ ኩሉ እዚ መንፈስ እግዚአብሔር ስለ ዘይውልኩም እዩ ኣነ ኢሉ ዘሪአ ኢሉ ምሳይዲኹም እኒኹም ሓደ ኣገልጋይ ዘሪኡ ኣጵሎስ ዘሪኡ ኬፋ ነዚ ዝተዘርአ ወይም ዝተተኸለ ተኽሊ መፂኡ ኮስኪሱ ኣስትይዎ ኣነ ድማ ዱኽዒ ገይረሉ ማይ ኣስትየሉ ነዚ ተኽሊ እዚ ግን ዘዕቢ ግን እግዚአብሔር ኢሉ መን እዩ ዘዕበየሉ ሓንቲ ተኽሊ ሓደ ሰብ መፂኡ ኩዒቱ ቆፊሩ ክተኽላ ኣይኽእል እዩ ካሊእ ሰብ መፂኡ ድማ ዱኽዕን ዘልያ ማዕድናትን ኩሉ ክገብረላ ኣይኽእል እዩ ካሊእ ሰብ መፂኡ ድማ በየቀኑ ክኹስኩሳን ማይ ከስትያን ይኽእል እዩ ህይወት እዩ ዘዕቢ ግን መን እዩ ህይወት እዩ ዘዕቢ መን እዩ እግዚአብሔር እዩ ንሕና ንምህር ኣለና ኣቦታትና ኩሉ ጊዜ ይመኽሩናን ይምህሩናን ይምዕዱናን ኣለዉ ብዝማሬ ይኹን ብኣገልግሎት ይኹን ብቅዳሴ ይኹን ብማህሌት ይኹን ኩሉ ይምህሩና ኣለዉ ዝልውጥ ግን መን እዩ ዝልውጥ መን እዩ እግዚአብሔር እዩ ምእመናን ቅዱስ ጳውሎስ ነጊርዎም ኣነ ተማሃርኩ ካሊእ መፂኡ ተመኸረ ተበለ ኩሉ ከምቲ ሓንቲ ተኽሊ ብዙሓት ሰባት ዝንከባኸብዋ እዮም ህይወት ዝህብ ዝልውጥ ንስሓ ዘእቲ ናብ ልቡ ዝምልሶ ናብ ቁሉዕ መንገዲ ዝመፅእ ተቓል ኣምላኽ ኣብ ህይወቱ ንኽሰርሕ ዝገብሮ ንስሓ ንኽኣቲ ንእግዚአብሔር ሰብ ንኽገብሮ ካብ ኣምልኾተ ጣዖት ተውፅኡ ናብ ኣምልኾተ እግዚአብሔር ከምፅኦ ካብ ሓጢኣት ተውፅኡ ናብ ጽድቂ ከምፅኦ ዝኽእል ግን እግዚአብሔር መንፈስ ቅዱስ እዩ ኢሉ ሁላትና እግዚአብሔር መንፈሱ ይውርደልና ናይ መንፈስ ጸጋ ይሃበና ናይ ጥበብ መንፈስ ይሃበና ስለዚ እዚ ኩሉ ምስ በሎም እንታይ ክንገብር ኢሎምዎ ንስሓ እተዩ ኢሉ እንታይ ክንገብር ምስ በልዎ እንታይ ግበሩ ንስሓ እተዩ ሕድሕድኩም ድማ ብኢየሱስ ክርስቶስ ስም ተጠመቑ እሞ ሓጢኣትኩም ኩሉ ብደሙ ይቅር ክብለኩም እዩ ኢልዎ ምክንያቱ ክርስቶስ ንዓለም ኩሉ እዩ ነቶም ሰቐልቱ ጭምር እዩ ንሱ ንዓለም ኩሉ እዩ ክርስቶስ ኣይሞተለይን ዝብል ሰብ የለን ንኩሉ እዩ ነፍሰ ገዳዩ ደሙ ኣፍሲሱሉ እዩ ክርስቶስ ወንበዴው ክርስቶስ ደሙ ዋጋ ከፊሉሉ እዩ ዓመፀኛውም ንሱ
ክርስቶስ ለዓለም ኃጢአተኛታት እዩ ክደል መጽዩ ንሁላትና እዩ ክርስቶስ ከልሸና መጽዩ መመና ስለዚህ ንሱ መጽዩ መሰድሓነና ኣብ ሃይማኖት ይጽንዑ መስበለና መንፈስ ልይኹ ብጸጋህ ንመላለስ ገይሩና ኣለሞ ቤተክርስቲያን በዝዕለት እዚ ዳግም ዝተወለደትሉ ምስክር አገልግሎታ ዝሃበትሉ ስለዝኾነ በድፍረት ናብ ዓለም ወጽዮም በቃ ድምቀት መንፈስ ቅዱስ ንሱን ሁሉ ሰብ ልቦና ናቀየረ ሐዋርያት ይዘርኡዎ ነይሮም መንፈስ ቅዱስ ግን ኣብ ሰብ ልቦና የእትዮ ይልውጦ የዕብዮ ነይሩ ሰባት ይቅይሮም ነይሩ በታዕለትሳ ጴጥሮስ ብሰበኸ 3000 አወዳት ጥራሕ አወዳት ህፃናትና አዋልድ ከይተቆጸሩ አወዳት ጥራሕ 3000 ሰባት ንስሐ አትዮም በክርስቶስ አሚኖም ተጠሚቆም ናፍቶም 120 ቤተሰብ ተጨሚሮም 3000 ነፍሳት ከሞት ናብ ሕይወት ተሻጊሮም ክብር ምስጋና ንስሙ ይሁን። እስኪ እግዚአብሔር አመስግኑ። ኣብ ሓንቲ ጊዜ ስብከት በመንፈስ ቅዱስ ጥበብ ስለሰብኸ መንፈስ ቅዱስ ሃልዩ ኣብ አገልግሎትና ሰብ ዝቀየር ንሕና ንልወጥ አድማጭውን ዝልወጥ ምእመናን መንፈስ እግዚአብሔር ምስ አገልጋዩ ምስ ምእመናንን ከልተለይ ኣብ ክልቴና ኮይኑ ተዘይሰርሑ ሰባኽ በከንቱ ይጮህሉ ይደክመሉ ምእመናን አናውን ንትሰብኽን ዘገልግልን በሁሉ ቤተ ክርስቲያን ዘገልግሉና አለው እግዚአብሔር መንፈሱን ጥበቡን ኃይል ናይ ምንጋር ኃይል ናይ ምስባኽ ኃይሉን ናይ ዝማሬ ኃይሉን ናይ አገልግሎት ኃይሉን ንኽወኽን ጽልዮሉ ይግብአና ንአናውን ንሕድሕድ ምእመናንውን መንፈስ ቅዱስ የለየና እዩ እዒንትና ንኸፍተልና መንፈሳዊ እዝንና ኸፍተልና ልቦናና ተዘይከፊትና መንፈስ ቅዱስ እኮ ከምቱ ኣብ ኮኺ ዝዝራዕ እኽሊ ምንም ፍሬ ዘይህብ ዕዋፍ መጽን ዝለቕምኦ ዘይጠቅም ከምኡ ማለት እዩ ምእመናን ስለዚህ መንፈስ ቅዱስ ንአገልገልቱውን እንናገረሉ አንደበት እንዝምረሉ አንደበት እንፈልጠሉ ዕውቀትን መንፈስ ቅዱስ ይዓድለና ንዓኻትኩምውን ምእመናን ኣብ ሃይማኖትኩም ዘጽንዕ ዘማርኩም ቃልውን 30 60 ሚቲ ተፍሪሉ መንፈስ ቅዱስ ጸጋ ያበኩም ንሱ ናይ ኃይል መንፈስ ይሞ ኃይል ይኹነኩም ንሱ ናይ ጥበብ መንፈስ ይሞ ጥበብ ይኹንኩም ንሱ መጽናንዕ ይሞ ዘሓዘኑ ሁሉ ዘጽናንዕ እዩ ንሱ ናይ ሐቅ መንፈስ ይሞ ንኹላትና ናብ ሐቅ ዝመርሐና ንሱ እዩ ናይ ክርስቶስ ፍቃድ ንሱ መንገድ ይሞ ክርስቶስ ናይ ክርስቶስ መንገዲ ንኽንመላለስ ዝገብረና ንሱ እዩ ንሐዋርያት ምስጢር ዝገለጸ ንሱ እዩ ንኹላትና ምስጢሩ ይግለጸና ንኹላትና ጥበብ ይሃበና ንሰማዕታት ጨኪኖም ስለ ሃይማኖቶም መስኪሮም ሰማዕትነት በኽብሪ ዝዓለም እዚያ ሰማዕታት ወካው ደሞም በእንተ እግዚአብሔር ይብል ቅዱስ ኤፍሬም እውን አውዳሴ ማርያም ዘሐሙስ መዓል እግዚአብሔር ለዳዊት እናበለ ጅምሮተለ ሰማዕታት ስለ ክርስቶስ ኢሎም ደሞም አፍሲሶም ዘዓለም እዚያ ኩሎም መኒኖም ስለ ክርስቶስ ስለ ቤተ ክርስቲያን ኢሎም ደሞም አፍሲሶም እዮም ይብል ናይ ሰማዕታት ድፍረት ሆነ መን እዩ ሰማዕታት ከሆኑ ምስክር ናይ ክርስቶስ ናይ ቤተ ክርስቲያን ከሆኑ ዝገበሮም መን እዩ ኢልና ተመርመርና መንፈስ ቅዱስ ይመመና መን እዩ መንፈስ ቅዱስ እዩ መነኮሳት ናብ ገዳም አትዮም ኣብ ገዳም አባኣቶም ክጸንዑ ዝገብሮም መንፈስ ቅዱስ እዩ ያለ መንፈስ ቅዱስ በባዕልኻ ይካልን ነመወዳእታ ተቕሰይ ንሳይድኹም እኒኹም ዮሐንስ ወንጌል ምዕራፍ 15 ፍቕዲ 5 መድኃኔ ዓለም ክርስቶስ ንሐዋርያት ከምዚ ኢልዎም ብዘይ በኣይ ምንም ክትገብሩ ኣይትኽእሉን ኢኹም ኢልዎም ብዘይ በኣይ እስኪ ኩላትና ብዘይ በኣይ ምንም ክትገብሩ ኣይትኽእሉን ኢኹም ስለዚህ ደካማታት ሙኻና ፈሊጡ በይንኹም አቦና አደ ከምዘይውልኩም ከም ደኽታማት ክገብረኩም ክገርፈኩም ኣይክእልን ኢልዎም ነገር ግን መንፈስ ሐቅ ዝኾነ ካብ ኣብ ጥራሕ ዝሰርጽ ዝወፅእ ናይ እውነት መንፈስ ናይ ሐቅ መንፈስ ዘጽናነ ዘበራተ ጥበብ ዝህብ ኣብ ሃይማኖትካ ዘጽንዕ በአገልግሎትካ ሁሉ ንኽትጸንዕ ዝገብረካ በኽብሪ ክርስቶስ ንኽትከብር ዝገብረካ ናይ ቤተ ክርስቲያን ጌጥና ሽልማታ መራሒኣ ዝኾነ መንፈስ ቅዱስ ክልእኸልኩም እየ ኢልዎም በዚ ዕለት እዚ ከም ዝለኣኸሎም ንኹላትና እውን መንፈስ ቅዱስ ይልኣኸልና ወስብሃት ንእግዚአብሔር።